فتاوي لبي نقص أحملتي كيسور شو عتا حكمناوي تقميتاتات كيسور كبال عدي قبوم سبات منمانيو بزعوا كيسر تزريبهم زي يفلطو مشترات كنقروكم بصاهم زلقو دكتور تشومي إذا channel حدش تنتهونكم سبسكرايب شير لايك كي ترسعو نخيد كيسر بقليلو أب علتاوي مقبتاتنا أنرهو حاملي بزعوا تقمتات كيسر نفلت جن أي مثلنا أبي عينت حدا كفرنا يبي عينت كوينو يمسي كيسر جن مبزحتي سب انتريهمو كيسر كيبل عيوزتس ننتاي تقمتات كيسر أي تردول سئلي كون نقص أحمل تزولو زلهو شو عتا حكمناوي تقمتات ألو كيسر أو وشت حزبهم زلو وهداتن كماماتن نتعنانا بالطعم وسنتي بزي مخنياتون نقص أحملتي خبلوه كإلو مالتيو شو عتا حكمناوي تقميتات كيسر حدا تعنا لبن تعنا سراور دمن يحلو تعنا لبن تعنا سراور دمن نخحلو زخلو نقيسر أو وشت قيسر زركب نايتريت زبال كمام كمون ازي انتي اوكسيدانت صره رصحات ناي سونت نطر نغرات سلستشكمي بزيول بلبن بسراور دمن بتعمي تفتاوين تفكارنيو قيسر او وسط قيسر زركب نايتريت كومون انتي اوكسيدانت كميغريو تعنا لبن سراور دمن زحلو انتيلكم كنغركم نايتريت ناو نايتريك اوكسايد بمغير نايتريك اوكسايد كع قند طقمتا ايو سراور دمنا ريلاكس نخونو نخصفحو بزي مخنيات وحزة الدم أخل زخونه وحزة الدم نابستفال اللي كفال سونتنا نخهلو أيام تقولو بزي مخنيات أبسراور دم كفتر زخل دفيت كمون ساقي يقنسالو سراور دمنا نخدرقن نخأرقن كابزقورو نايتعنا سقامات حدا ساقط دمي ساقط دم نحر انتهاليو حدر زخونه ساقطن حدر زخونه دفيتن أقطم سراور دم سلزعرف إذن سراور دمنا نخارجو كمون نخدرقو ستيف نخونو يجورم اندحر كيسر نبلع كوينا نزس أجمت عنا عبسرة وردم كجاتم زغل يكلاخل كيسر أو كيسر زركب أزي نايتريت دبال نترى نجار أو نايتريت زسرح نايتريك أوكسايد سرا وردمنا كصفحة بمقبر أو اليوم كعرف زغل أو اليوم كتر زغل صاتدم كمون دفيت بمقناس تعنا سراور دم استحالو نخون ناي مقبار تخولو ألو أو وشت كيسر زركب نايتري بالتمساسالي منقدي أو وشت سراور دم بفلاي أزناي سراور دم قد بفلاي أفتو ملست دمات كتراقم زخل سبحي نخيف التر يكلاخل نايتريت ناو نايتريك أوكسايد بمقيار مالك بزي مخنيا أب سراور دم ناي لبي كفتر زخل أتيروسكليروسيس ويكعا إذناي سبحي مترقم نخيف التر يكلاخل كيسر تنكي معسية بتمساسالي أو وشت كيسر زركب أنتي أوكسيدانت إذي صار رصحات دولكهم بفلاي بوليفينول فيتامين سي كمون بيتالين زبالو أنتي أوكسيدانت تاتالو إذي أتم تايقور مسيلكم أو وشت سراور دم أو وشت لبي النادرين خيف التر إذا ندرس فطر كيميكالات كاوسونتنا يوقدوه سلازي سراور دمكم أي درغن سراور دمكم أي قدان مالك أب سراور دم زركو إندوتيليان زبارو سيلات تعنو زتحلو كخون يقورو كال أي حكمنا وتقاميتا كيسر وصيتا وزخون سبورت نختسرح يحق زكا بفلاي أتليتات نازي كيسر بملك عجس كدمي سبورت مسرحهم مالك كلتا ساعات كساب 3 ساعات كلم سبورتي مجمرو كيسر بملك عجس صوتيوم يوم سبورت صرح وهناطو ازي بقعات ناي سبورتهم نخوسخ سلازقورو بكم ايو ازي كيسر بقعات زلو سبورت نغتسرح وصيتاو زخون سبورت نغتسرح اندرانس performance غا نخوسخ زقبر انتيلكمني احس ربي لخ نقرو عنتو نديركم نيره او وش تقيسر زركب نايتريت ناو نايتريك اوكسايد بمقيار بفلاي ابوان سبورتي از سراور دم نخسفع يقبر سلازي وحزات الدم ناو استفلالي سونتنا نخوسخ يدلي بفلاي كعاني سبورت ناو نسرحلو أكلنا ازي وحزات الدم انتوسيخو سلازي سونتنا حدا ايدك من تليلو سلازي
ተለይሉ ንኸይደክም ተለይሉ ድኻም ንኸይስምዕና ይገብር ምክንያቱ እኹል ዝኾነ ውሕዘት ኦክሲጅን ውሕዘት ደም ስለዝኒየ ብተመሳሳሊ መንገዲ ቀይስር ኣብ ሰውነትና ኣብ ደምና ዘሎ ኦክሲጅን ኤፊሽንሱ ኢምፕሩቭ ይገብረልና የማሕይሸልና ብተመሳሳሊ እዚ ናይ ማይቶኮንድሪያ ስራሕውን ኢምፕሩቭ ይገብር ስለዚ ማይቶኮንድሪያ ፋንክሽናል ኤፊሽንሲ ይውስኽ ከመይ ከም ዝኾነ ክነግረኩም እየ ሕይ ኦክሲጅን ኤፊሽንሲ ይውስኽ ማለት እንታይ ማለት እዩ ብውሕድ ኦክሲጅን እኹል ዝኾን ሰውነትና ዘድልዩ ኢነርጂ የዘጋጆ ማለት እዩ ኣብነት ቀይስር ዘይበልዕ ሰብ ካብ ክልተ ሞለኪል ኦክሲጅን 50 ኢነርጂ እንድሕር ዘዘጋጆ ተኮይኑ ቀይስር ዝበልዕ ሰብ ግን ካብ ሓንቲ ሞለኪል ኦክሲጅን 50 ኢነርጂ ይረክብ ማለት እዩ ስለዚ እዚ ኤፊሽንሲ ናይ ኦክሲጅን ኢምፕሩቭ ይገብር መን ቀይስር ብተመሳሳሊ መንገዲ ናይ ማይቶኮንድሪያ ስራሕ ኤፊሽንሲውን ኩስኽ ይገብር እዩ ብጣዕሚ ሙሩፅ እዩ እዚ ቀይስር ብፍላይ ከዓ ኣብ ኣትሌት ኣብ ዓበይቲ ሰባት ኣብ ናይ ልቢ ፀገም ዘለዎም ሰባት እንድሕር ቀይስር ዝበልዑ ተኮይኖም ስለዚ ኤፊሽንስ ናይ ኦክሲጅን ኢምፕሩቭ ይገብረሎም ኤፊሽንሲ ናይ ማይቶኮንድሪያ ስራሕ ኢንክሪዝ ይገብረሎም በዚ ምክንያት ቀልጢፎም ኣይድኽሙን ስለዚ ስራሕ ክሰርሑ ከለዉ ውፅኢታዊ ዝኾነ ስራሕ ብዘይ ገለ ድኻም እቲ ዝሰርሕዎ ኤክሰርሳይዝ ቶለሬት ንኽገብርዎ የኽእሎም መን ቀይስር ንጉስ ኣሕምልቲ ሳልሳይ ሕክምናዊ ጠቐሜታ ቀይስር ተፈጥራዊ ዝኾነ ፀረ ሃይፐርቴንሽን እዩ ፀረ ፀቕጢ ደም ሕይ ፀቕጢ ደም ዘለዎም ሰባት መድሓኒት ይወስድዮም ቀይስር ብባዕሉ ተፈጥራዊ ብተፈጥሮ ዝርከብ ፀረ ፀቕጢ ደም እዩ ስለዚ ኣብ ሰውነትኩም ብፍላይ ኣብዚ ናይ መጀመርያ ደረጃ ዘሎ ፀቕጢ ደም እንድሕር ተሃልዩ ብዘይ ገለ መድሓኒት ቀይስር ጥራሕ ብምብላዕ ካብ 4 ክሳብ 10 ሚሊሜትር ሜርኩሪ ካብቲ ቤዝ ካብቲ ዝነበሮ ክቕንስ እዩ ዝገብሮ ስለዚ ማይልድ ዝኾነ ኣብ ንኡስ ደረጃ ዘሎ ፀቕጢ ደም ወይ ከዓ ድፊኢት ደም ስለዚ ብቀይስር ምብላዕ ምስትኽኻል ይካል ኣብ መዓልቲ ከባቢ 250 ሚሊ ሊትር ናይ ቀይስር ጁስ ወይ ከዓ ጽማቕ ብምስታይ ከባቢ 10 ሚሊሜትር ሜርኩሪ ፀቕጢ ደም ንቕንስ ማለት ኣብ ውሽጢ ቀይስር ዝርከብ ናይትሬት ዝበሃል ንጥረ ነገር ናብ ናይትሪክ ኦክሳይድ ብምቕያር እዚ ሰራውር ደም ንኽሰፍሕ ብምግባር ስለዚ ልዕል ዝበለ ፀቕጢ ደም እንተሃልዩ የስተኻኽሉ ብፍላይ መድሓኒት ዘጀመርኩም ብስፖርትን ብኣመጋግባን ፀቕጢ ደምኩም ኣስተኻኽሉ ዝተባሃልኩም ሰብ ዕለታዊ ቀይስር ክትበልዑ ኣለኩም ራብዓይ ሕክምናዊ ጠቐሜታ ቀይስር እዚ ብልዕትካ ጠጠው ናይ ዘይምባል ፀገም የስተኻኽለልኩም ብፍላይ እንድሕር ብልዕቲ ጠጠው ናይ ዘይምባል ወይ ከዓ ኢሬክታይል ዲስፋንክሽን ብምኽንያት ልዑል ዝኾነ ፀቕጢ ደም ብምኽንያት ዘይተቆፃፀርካዮ ሽኮርያ እንድሕር ዝተፈጠረ እንተኮይኑ ብተኸታታሊ ቀይስር ብምብላዕ ናብ ብልዕቲ ዝኸይድ ውሕዘት ደም ክውስኽ ብምግባር ስለዚ እዚ ኢሬክታይል ዲስፋንክሽን ወይ ከዓ ብልዕቲ ጠጠው ናይ ዘይምባል ፀገም ይፈትሕ ብፍላይ ቅልል ዝበለ ብልዕቲ ጠጠው ናይ ዘይምባል ፀገም ወይ ከዓ ኢሬክታይል ዲስፋንክሽን እንተሃልዩኩም ብጣዕሚ ጠቓሚ ስለዚ ኣብ ዕለታዊ ምግብኹም ሓደ ወይ ክልተ ቀይስር ወይ ከዓ ብመልክዕ ጁስ ከዓ ከባቢ 250 ሚሊ ሊትር ጁስ ጽማቕ ናይ ቀይስር ክትጥቀሙ ኣለኩም ብፍላይ እዚ ቅልል ዝበለ ኣብ ትሑት ደረጃ ዝርከብ ኢሬክታይል ዲስፋንክሽን ወይ ከዓ እዚ ብልዕትኩም ጠጠው ናይ ዘይምባል ፀገም ንምፍታሕ ብጣዕሚ ሓጋዝ ብቀይስር ክስተኻኸል ዘይኽእል ኢሬክታይል ዲስፋንክሽን ወይ ከዓ ናይ ብልዕቲ ጠጠው ምባል መን መሲልኩም ሓደ ናይ ነርቭ ፀገም እንድሕር እንተኮይኑ እቲ መንቀል እዩ ብተመሳሳሊ መንገዲ እቲ መንቀሊ ናይ ኢሬክታይል ዲስፋንክሽን ወይ ከዓ ብልዕቲ ጠጠው ናይ ዘይምባል እንድሕር ሳይኮጀኒክ ተኮይኑ ሞር ምስ ስነ ልቦና ዝተተሓዘ ተኮይኑ በዚ ቀይስር ክስተኻኸል ኣይኽእል ቀይስር ብኸመይ እዩ ናብ ብልዕቲ ዝኸይድ ውሕዘት ደም ዝውስኽ እንተይልኩም አንተው ነጊረኩም ነይረ ኣብ ውሽጢ ቀይስር ዝርከብ ናይትሬት ናብ ናይትሪክ ኦክሳይድ ብምቕያር ናይትሪክ ኦክሳይድ ከዓነየ ናብ ብልዕቲ ዝኸይድ ደም ውሕዘት ንኽውስኽ ዝገብር ደም ውሕዘት እኹል ዝኾነ ደም ውሕዘት ናብ ብልዕቲ እንድሕር ተሃልዩ ብልዕትኩም ጠጠው ይብል ብተመሳሳሊ ናይ ብልዕቲ ነርቭታት ጥዕኖም ዝተሓለዉ ክኾኑውን ኣለዎ ሓምሻይ ሕክምናዊ ጠቐሜታ ቀይስር ኣብ ውሽጢ ሰውነት ዝርከቡ ባዮሎጂካል ርስሓታት ባዮሎጂካል መረዝቲ ነገራት ንምውጋድ ይጠቅም ሰውነትና ሜታቦሊክ ፕሮሰስ ከካይድ ከሎ ዝምንጨው መዓት ርስሓታት ኣለዉ እዞም ባዮሎጂካዊ ዝኾኑ ርስሓታት ከወግዶም ዝኽእል ንጥረ ነገር ኣሎ እዚ ንጥረ ነገር እንታይ ይበሃል
አንቲኦክሲዳንት ይባል በፍላይ ፖሊፌኖል ኮሙን ቫይታሚን ሲ ቤታሊን ዝበሃሉ አንቲኦክሲዳንት አው ውሽጢ ቀይ ስር ዝርከቡ ነዚን አው ሰውነትና ዝርከብ ርስሓት ብምውጋድ ሰውነትና ተለይሉ ንኸይአርግ ሰውነትና ሕዱር ድኾነ ነድር ንኸይፈጠር በዚ ምኽንያት ፍልፅር እሰት ሒዙኒ መገጣጥሚያ ቅርጥማት ሒዙኒ ገለ ዝብል ቃንዛን መከራን ንኸይህሉ ይገብር መን ቀይስር አድሻይ ሕክምናዊ ጠቀሜታ ቀይስር ዋሕድ ደም ይከላኸል ብፍላይ ኣብ ጡንሳት ብጣዕሚ ሓያል ዝበሃል ጠቀሜታ ኣለዎ ምክንያቱ ኣብ ውሽጢ ቀይስር ዝርከብ ፎሌት ዝበሃል ኢለመንት ንጥንሲ ነቲ ጥንሲ ንኽዓቢ ብጣዕሚ ወሳኒ ብተመሳሳሊ እታ ኣዶ ዋሕድ ደም ንኸየጋጥማ ናይ ምክልኻል ተኽእሎ ኣለዎ ሻውዓይ ሕክምናዊ ጠቀሜታ ቀይስር ጥዕና ጸላም ከብዲ ይሕሉ ጸላም ከብዲ ከምቲ ንፈልጣ ኣብ ሰውነትና ዝርከብ ዝተፈላለዩ ድምርዝ ነገር እተወግድያ ዲቶክሲፊኬሽን እትገብርያ ስለዚ ኣብ ሰውነትና ዘሎ ርስሓት ሰውነትና ዘሎ ክምርዝ ዝኽእል ነገር መጀመርያ በበይ ዝሓልፍ ብጸላም ከብዲ ገይሩ ብጸላም ከብዲ ተጻሪኡ ይዝሓልፍ ስለዚ ናይ ጸላም ከብዲ ስራሕትታት ንኽቀላጠፍ ውጽኢታው ንኸውን ኢፊሽንት ንኽኸውን እዚ ቀይስር ዓብይ ረሎ ብፍላይ ኣብ ውሽጢ ቀይስር ዝርከብ ቤታላይን ዝበሃል አንቲኦክሲዳንት ስለዚ ጥዕና ዝተሓለወት ብቕዓት ናይ ጸላም ከብዲ ንኽውስኽ ይገብር መን ቀይስር ኣብ መዓልቲ ክውሰድ ዝግብኦ መጠን ቀይስር ክንደዩ ብፍረ እንተኮይኑ ካብ 1 ክሳብ 2 ፍረ ቀይስር ክትወስዱ ትኽእሉ ኢኹም بملكع صماء بملكع جس انتهوين جن أما عالتي كابلتة 150 مليلتر كبزح يولن كيسر كوسدوس ده يجيبهم سبات كنقرأكم إيه حدا زي أنتي هايبرتنسي وكا سارة تقدم مدحان زدكم سبات زي كيسر كوسدو أي مكر موناتو كيسر تفترة وزخونة سارة تقدمي سلازي نستم سبسرح زخونو نايت سارة تقدم مدحانتات كدمر كله سلازي زي blood pressure ويكا از دفيت دم كاب متن تحتي كورد يخل سلازي ناي سقط دم مدحانيت اتوسدو السبات ازي قيصر كتوسدو اي مكر كتوسدو انتعر تدلي تخونكم مس حكيمكم كتردادو علىكم كلاي قيصر كوسدو ديغبوم سبات تدغاغام زخونه ناي كولاليت صصر زفطرو لذي تدغاغام زخونه صصر كولاليت فطرو سباتون ازي قيصر كتوسدو اي مكر نمنتايكم زخونه خنغركم ቀይስር ኦግዛሌት ትባል ንጥረ ነገር አለው ኦግዛሌት ከዓ ምስ ካልሲየም ተጣሚሩ ኣብ ኩላሊትኩም ጸጸር ክፈጠር ይኽእል ስለዚ ተደጋጋሚ ዝኾነ ወይ ከዓ ናይ ጸጸር ኩላሊት ታሪክ ዘለኩም ሰባት እዚ ቀይስር ክትወስዱ ኣይምከር ሳልሳይ ቀይስር ክትወስዱ ዘይግብኦኩም ሰባት እዚ ጸቅጥ ደምኩም ትሕቲ ተስዓ ዝኾነ ብዝተፈላለየ ምኽንያት ቅድሚ ሕዚ ጸቅጥ ደምኩም ትሕቲ ተስዓ ወይ ከዓ እንዳወረደ ዘቸገረኩም ሰባት እዚ ቀይስር ክትወስዱልኩም ምክንያቱ ቀይስር ተፈጥራዊ ዝኾነ ጸቅጥ ደም ዝቅንስ ይለኩም ኣለኹ ስለዚ ንስኻትኩም ቀይስር ክትምገቡ يبلكم نلوم عند زنبرنا بزعبا نوغوس أحملتي قيصر نزي مسل أبقى صالي كالي بروغرام حيزلكم كمسي كساب شعو سلام ودحن